ህዝቢ ኤርትራ ብቕልጽሙ ብመስዋእቱ ናጽነት ደምጽአ ምዃኑ። ከይተፈረንደም ከኣ እወ ንሃገረይ፣ እወ ንናጽነተይ፣ ናይ ባዕለይ መንግስቲ ተኺለ ዘላትኒ ቁራስ ተማቒለ ብጽፍረየ ክነብር ምባል ኣንጻር እቲ ዓለም ኣብ ልዕሊ ቀርኒ ኣፍሪቃ ትኸዶ ዘላ እዩ። ስለዚ እዛ ዓለም ሕጂ እንታይ እያ ክትሸክዕ ጸኒሓ መሲልካ? ኣንጻር መጻወድያታት መንግስቲ ኤርትራን እቲ ድሌታት ህዝቢ ኤርትራን ብስደት ኣምሲላ ብዝተፈላለየ መሓውራት እንዳገበረት ህዝቢ ኣፍሪቃ ሰላም ንኸይረክብ፣ ህዝቢ ኤርትራ ተተዘቒቑ ካብ ኤርትራ ንኽወጽእ እዩ ነይሩ እቲ ውዲት። ማዕቢሎም፣ ቀልጢፎም ስለ ዝማዕበሉ እምበር፣ ኣብቲ ምዕባለ ናይ መሬትን ኣብቲ ምዕባለ ናይ ስነ ቁጠባን እቲ ክውንንዎ ዝኽእሉ ከኣ ስለ ዝወነኑ እዮም ኣብ ከምኡ ደረጃ ወዲቖም። ድሓስቡ ነይሮም እንተዝኾኑ ብትኽክል ኩለን ዘን ሃገራት ኤውሮጳ በለን ዋላ ኣሜሪካ ዜጋታት ናይ ሓንቲ ሃገር ካብ ሃገሮም ክወጹ ከለዉ እንታይ ኮይኖም እዮም ዝወጹ ዘለዉ? ዓሌታዊ ጎነጽ ኣይኮነን ኣብ ዓድና ዘሎ። ዓለም ትኣምነሉ ዓሌታዊ ጎነጽ፣ ዓሌታዊ ምቅትታል እንተ ደኣ ሃልዩ እዚ ዘይቅቡል እዩ። ኣብ ኤርትራ ግን መንግስቲ እዩ ዘሎ። መንግስቲ ክሳብ ዝሃለወ ከኣ በቲ ሕጊ ናይ መንግስቲ እንድሕር ኣይምእዘዝን እየ ዝብል ተኾይኑ ጠፊኡ ጥራይ እዩ ዝነብር። ስለዚ ሕጂ ተራቒቖምሉ ነቲ ካብ ኤርትራ ደውፅኦም ዝነበረ ሽግራት መንእሰያት ኣነ ክኾን ካልኦት እዚ ጉዳይ ናይቲ ሃገር ንጉዳይ ናይቲ ህዝቢ ደኣ እምበር ጉዳይና ኣይኮነን ምባሎም ኣስተውዕል። ሕጂ ነቒሖም ኣለዉ። እሳ ንዕትሕሞም ዘላ ኣብዚ ቅሬታ ኮሊፈካ እሳ ተነጥቢ እሶም ልብለዉ፣ እቲ ሓደ ዶብ ምስጋር ገበን እዩ ኢሎም ባዕሎም ከማን ሕጂ ይኣምኑሉ እዮም። ቀደም እንታይ ይብሉ ነይሮም? ንህይወቱ ከድሕን ኢሉ ይሰግር ዘሎ፣ ስለዚ ከም ገበን ቁፀር ኣይነበረን። ሎማዓንቲ ግን እንታይ ኢሎም? ገበን እያ ንባዕላ እሳ በቲ ሕጊ ናይ ኤርትራ። ካልኣይቲ እዚ ኣንሊሚትድ ውትህድርና፣ ኣንሊሚትድ ሚሊታሪ ሰርቪስ ንዓና ካብ ሕጂ ነጥቢ ኣይኮነን፣ ጉዳይና ኣይኮነን። ስለምንታይ? እቲ ሕጊ ናይቲ ዓዲ ስለ ዝኾነ የኽብርዎ ኣለዉ። ርዳእካ ኣሎ? ቀጽል። ኦኬ ኣብርሽ፣ እዋ ሕጂ እንታይ መሲልካ? እቲ ናሽናል ሰርቪስ ዝበሃል ዓለም ለኻዊ እዩ። ሓንቲ ሃገር ሃገር እንድሕር ኮይና ውሽጣዊ ምሕደር ኣለዋ። እሳ ክትከዶን እሳ ክትበጽሖን ትደሊ ጎደናታት ኣለዋ። ስለዚ እዚ ቅድሚ ሕጂ ናሽናል ሰርቪስ ነዊሕና ዶ ገለ ዶ ገለ ዶ ዝብል ዝነበረ መንእሰይ ከም መመኽነይታ ከም መእመኒ ንዕቑባ እዩ ነይሩ። ከም መእመኒ ነቲ ዕቑባ ዓለም ንኽትቅበሎም እዩ ነይሩ። እዚ ኸኣ ናሽናል ሰርቪስ ኣሜሪካ ኣለዋ። ኣሜሪካ ምስቲ ዘሎ ቁጠባኣ ዓመትን 6 ወርሒ እንድሕር ገይሩ ተፋንዎ። ንሕና ኸኣ ምስቲ ዘለና ተጻብኦ ዋላ 20 ዓመት 30 ዓመት ክገብር እዩ። ስለዚ እዚ እውን ንሕብረት ኤውሮጳ ኾን ንኻልኦት ኣይምልከተኒ። ኣብ ውሽጣዊ ጉዳይ ናይ ሓንቲ ሃገር ጣልቃ ምእታዊ ሕጂ እንዳበሰሉ ኸዱ ኣለዉ። ካልኣይ እዞም ዝነብሑ ዘለዉ ኣብ ሪሞ ኣነ ኤርትራ ወሪሐ እየ መፅየ። ኩሉ እየ ዓድና ርእየዮ። ኣብኡ ከለና ክንላለ ምናልባት ቅድሚ ሕጂ ትፈልጠኒ ነርካ ትኸውን። ንመንግስቲ ኤርትራ ሲ ክኸዶ ዝግብኦ ሓሳብ ርእይቶ ንቐፌታ ኣለካ በለኒ። ኣለኒ ፈረቓን። ዓዲ ትጥፋእ ግን ኣይብልኒ። ኣበይ ዘለዉ ሰማዕታት እዮም ኣይብልኒ። ህዝቢ ኤርትራ ብሃይማኖት ብብሄር ብዓሌት ክመቓቕሎ ኣይፍትኒ። ዋ ንምንታይ ደኣ ኤርትራዊ እየ ኢለ ክቃወም? እንድሕር ከምኡ ድሓስብ ተኾይነ ኤርትራዊ እየ ኢለ ክቃወም እውን መሰል የብለይ። ትኽክለኛ እየ ክነገርካ። እንድሕር ሓደ ጀርመናዊ ክብርታት ናይ ጀርመን ታሪኽ ናይ ጀርመን ዝዕቅብ ተኾይኑ ጀርመናዊ ነቲ ክብርታት ናይ ህዝቢ ጀርመን ነቲ ታሪኽ ናይ ህዝቢ ጀርመን ዘቋሽሽ እንተ ደኣ ኮይኑ ግን ክኸይድ ጥራይ ዘለዎ ካብቲ ሃገር ኣብ ካልእ ሃገር ጥራይ ክነብር ዘለዎ። ለዚ እዞም ኩሎም ዝነብሑ ዘለዉ የእድጉ ናይ ትግራይ ሓደ እታ ዓዲ ከምዚ ዝድውረ ኣይኮነትን። ከይድና ርኢናዮ። ቁጠባ መናባብሮ ህዝብና ይኸብዶ ዶ? ይኸብዶ እወ። ባዕሉ ምልሰልካ እቲ ህዝቢ። እወ ሰጊርናዮ። ተጻብኦ ሰጊርናዮ። ኣብ ልዕሌና ክዋጣወጥ ዝጸንሐ ኣባትር ሴርናዮ። መንግስቲ ኸኣ እታ ዘላታ ዓቕሙ ኣብ ኲናትን ምክልኻልን ጸኒሑ። ሕጂ መነባብሮና ክመሓየሽ እዩ። ሕጂ ህንጸትና ድዩ ካልእ ጎደና ምዕባሌና ክመሓየሽ እዩ። ናብቲ ንደልዮ ኤርትራውያን ንኸይድ ኣለና ብሉኻ። እዞም ኣብዚ ዘለዉ ግን እመነኒ ብርሃን፣ ኩላ ሓደ ከምዚ ሓፍትና ክትዛረቦ ዝጸንሐት ከምቲ ሽማ ናይ መንነት ናይ ትውልዲ ሻቑለት ኣለዎም። ካልኣይ እዛ እምቢሕ እምቢሕ ትብል ዝነበረት መብዛሕትኣ ኣቦኣ ተኣሲሩ ዓመታት ምልሻ ስርናይ ዝነበረ ሎሚ ኣብ ደገ ወፅያ እምቢሕ እምቢሕ ትብል ኣላ። ሳልሳይ ኣብ ኤርትራ ኣምሓሩ ኹኑ ካልኦት ገዛእትታት ደቂሎሞም ዝኸዱ፣ ደቂሎሞም ዝኸዱ እሞ ኸማን ካብዞም ጎረቤትና መብዛሕትኦም እምበር ክንደይ ጥልያን እኮ ዝወለድዎም ኣብ ኤርትራ ኣለዉ። ኤርትራ ትሰዓር ዝብል ትውልዲ ናይ ጥልያን ዘለዎ የለን። ብራቮ። ኣነ ኸማን መጽናዕቲ ገብር ነይረ ብዛዕባ ትውልዲ ናይ ኤርትራ። ናይ ጥልያን፣ ካብ ጥልያን ዝውለዱ 100,000 ከባቢ ኣለዉ። ካብ ጥልያን ዝውለዱ። ግዛዝ መልክዕ። ካብ ሱዳን ዝውለዱ ኤርትራውያን ኣለዉ። ኤርትራ ትሰዓር ግን ኣይበሉን። ካበይ ደኣ ኣሎም ከምኡ ኢሎም? ደቂ ደርግን ደቂ ሃይለ ስላሴ ደቂ ምልሻ ስርናይ እዚኦም እዮም። እዚኦም እዮም ከዓ ሕማም ኣግኣዝያን እንዳበሉ ከተኣታትዉ ፈቲኖም ብጭቡጥ ኢና ሒዝናዮም። ካልኣይ እታ ትውልዲ ጎኖም ስለ ትሕሞ ህዝቢ ኤርትራ ንኽጠፍእ ኣብ ፈቖዶ ስደት ደንጎላ ክድርብዩ ጸኒሖም። ክልተ ብዓቢኡ እቲ ክፍሊ ኢሚግሬሽንን እቲ ሃገራዊ ድሕነትን ነዚኦም ምስቶም በሊሖም ተማሂሮም ዘለዉ መንእሰያት እንታይ ይዛረብ ሰብ ቆብ ጥራያ። ኩሉ ሪከርድ ዝግበር እዩ ብኤርትራ። ኩሉ እዮም ሪከርድ ዝገብሮ። ሃገረይ ዝበለ፣ ህዝበይ ዝበለ፣ ደሓን መንግስተይ ኣይበል። ግልጺ እየ ክነግረካ። ሃገረይ፣ ህዝበይ፣ ታሪኸይ፣ መንነተይ ክዕቅብ እየ ዝብል ግን ነጻ እዩ፣ ዓዲ እዩ እቶ። ነጻ እዩ። ብራቮ። ትማሊ ንዓይ ብዙሕ ጸለመ ኣብ ልዕለይ ነይሩ። ትማሊ ንዓይ ኣብቲ ቃልሲ ከም ዘይተቓለስኩ ክሳብ ትግራዋይ እዩ ዝብሉኒ ነይሮም። እንድሕር ኣነ ገበን ገይረ ካብ ኤርትራ ወፅየ እሞ ሕጂ ቁሩብ ሒዘ ስድራይ ኣብ ዝረድኣሉ ደረጃ በፂሐ ኸዓ ዓደይ በፂሐ መፅየ ኩሉ ርእየዮ። ሕጂ እንታይ እዮም ክብሉ? ለዚ ምስትውዓል ከድልየኩም እዩ። እታ ኣምፂእኻያ ዘለኻ ርእስቲ ኸዓ፣ ቁሩብ ክተጉርዕ ስለ ዝደለየት እያ እዛ ጓል እምቢሕ እምቢሕ ክትብል ጸኒሓ እሞ ኣነጺረ ኸዓ መፀን ኣይትሃርመኒ ኣብ ከምዚ ጽባሕ ንግሆ ዋጋ ትኸፍለሉ ኢኻ። እሳ ኣይኮነትን ጥራሕ እሶም እቶም ሓለፍቲ ነይዚኦም ተቃወምቲ። ኣነ ኸማ ተቃዋማይ እንድየ፣ ኩሉ ሻዕ ተቃወም ነይረ፣ ግን ኣነ ሕጂ ምስ ሃገረይ ደው ብል። እዚ ኩሉ ምስ ረኣኽዎ ኤርትራ እቲ ኤርትራዊ ሃገራዊ መንነት፣ እቲ ክብርታት ናይ ኤርትራ፣ ኤርትራስ እንታይ ትንከፍ ዘሎ እንታይ ኢለ ብዙሕ ጉስጉስ ነይረ። ሕጂ እሶም ኩሉ ሻዕ ብሉኒ፣ "እስኻ ዋጋ ትኸፍል ኢኻ፣ ዓዲ ኣቦኻ ትሃርም ኣለኻ፣ ዓዲ ኣዴኻ ትሃርም ኣለኻ፣ ገለይ ዶ ከምዚ እዚ ትገብሮ ዘለኻ ጽባሕ ንግሆ ዋጋ ትኸፍለሉ ኢኻ፣ ከምዚ ዶ ገለይ ዶ ከምዚ ዶ ባንዴራ እዚኣ ጌጋ እያ፣ እታ ሰማያዊት ባንዴራ ኣምጺኦምለይ፣ ባዕሎም ኣምጺኦምለይ ናብ ገዛ፣ ባዕሎም ኣምጺኦምለይ፣ እታ ሰማያዊት ባንዴራ ኣምጺኦምለይ እያ፣ ንሳ ትገብራ ኣለካ፣ ንሳ መን ተግበራ ዶ ገለይ።" እንታይ እቲ ሽግሮም? ኣነ ይፈልጥን እየ፣ ብልቢ ቅድሚ ኣምላኽ፣ ኣነ ኣብ ስደት ተወሊደ ዓብየ፣ ተረዲእካ? ኤርትራ በጺሐ ይፈልጥን እየ። ግን ቤተሰብ ኣለኒ ብዙሕ፣ ኣብኡ ከማን ኣባሓጎይ ኣሎ፣ ዓባይ ኣብኡ ኣላ። ሕጂ ቅድሚ ቁሩብ መዓልታት ኣማን ውሑድ መዓልታት ተዳዊልና። እሶም ንዓይ ኢሎምኒ፣ ምጻእ ኢሎምኒ። ቅድሚ ኣምላኽ። ኣባሓጎይ ንዓይ ኢሉኒ፣ "ምጻእ፣ ሽግር የለን፣ ንዓ ምጻእ። ዝኾነ ሰብ ኣቱ ወጽእ ኣሎ፣ ጸገም ዝበሃል የለን፣ ንዑ ምጹ" ከምዚኦም ዝብሉ። ተረዲእካ? ሕጂ እንታይ ኢና ማለት እንታይ እቲ ነገር ንዓይ ርድኣኒ ንባዕሉ። ሕጂ ኣብ ልዕሊ ልቦናኻ ኩሎም እዞም ተኸታተልቲ ምእታን ክሰምዑ፣ ኣተሓሳስብኦም፣ መራሕቲ ኤርትራ ከይዶም ሰጒሞምና እዮም ንዓና። ሓደ እቲ ራእይ ናይ መጻኢት ኤርትራ፣ ካልኣይ እቲ ክገጥመካ ዝኽእል ተጻብኦን ክትብድሆን ክንደይ ግዜ ወስደልካን ፈሊጦሞ እዮም። ነዚ ሰጊርካ እዩ ናበየናይ ምዕባለ ናበየናይ ደረጃ ትኸይድ ሓንጺጾሞ ስለ ዝጸንሑ፣ ኣብርሽ ኣብቲ ሃገራዊ ድሕነት፣ ኣብቲ ክፍሊ ኢሚግሬሽን ኣብ ገለገለ ቤት ጽሕፈታት ሎሚ ደቂ 26 ደቂ 27 ዓመት ዝዕድሚኦም መንእሰያት እዮም መሊኦሞ። ሕጂ ኣብ ኦፊስ ክትከይድ ከለኻ ዝኾነ ነገር ደሊኻ እንታይ ይብሉኻ? እንታይ ክቕርበልካ? እንታይ ክሰምዓካ? ሕቶኻ እንታይ እዩ? ብትሑት ብልዙብ ኣቦይ ኣደይ ዝብሉ ኢና ርኢና። ከምኡ ምርኣየይ ከኣ ኣነ ዕጉብ እየ። ሓደ ንእሽተይ ስጉምቲ እያ። ካልኣይ ኣብቲ ዝጸንሐ ተጻብኦን ኣብቲ ኣብ ልዕሊ ህዝቢ ኤርትራ ሓዲሩ ዝነበረ ራዕዲ ፍርሒ ህዝቢ ኤርትራ ብደቁን ህዝቢ ኤርትራ ብሰራዊቱን መንግስትን መኪትዎ እዩ። ንዕኡ ስለ ዝሰገረ እዩ ሕጂ በርሃው ኢሉ። ነዛ በርሃው ዝበለት ሕጂ እዛ ዓለም ምስ መንግስቲ እዩ ዲፕሎማሲ ደዋፃእ እምበር ምስ ሓደ እምኒ ዝድርቢ በርጌድ ንሓመዱ ወይ ምስ ሓደ ኣነ መንግስተይ ኣነ ህግደፍ እየ ዝብል ኣይኮነትን እቲ ዲፕሎማሲ ትኸዶ። ምስ መንግስቲ ናይ ሓንቲ ሃገር፣ ምስ መንግስቲ ናይ ሓደ ህዝቢ እያ እቲ ዲፕሎማሲ ትኸዶ። ስለዚ ኣብዚኣ ከማን ክውስኸላ፣ ኢሳያስ ማዕረዚ ገበነኛ ምነበረ፣ ማዕረዚ ኣብ ዓለም ዝፅላእ ዲክታቶር ምነበረ፣ ከመይ ገይሩ ኣብቲ ጢልያን ብክብሪ ተቐቢሎሞ? ጢልያን ብጣዓ ጀርመን እንድያ፣ ብጣዓ ስዊድን እንድያ፣ ብጣዓ ኩሉ እዚ ሃገራት እያ። ስንታይ ኣሰርዎን? ሕጂ እውን ኣሜሪካ ክመፅእ እዩ ደሓን። እንታይ ኣሰርዎን እቶም መንግስታት ኣሜሪካ ክመፅእ። ኣብኡ ከማን ኣነ ብዙሕ ነቂሐ፣ ኣብኡ ብዙሕ ተረዲእኒ። እወ፣ ሕጂ ኣብሪሞ፣ ሕጂ እውን ኣሜሪካ እኮ ክመፅእ እዩ። ዕድመ ክትገብረሉ እያ። በቃ ኣብኡ ምስ ዝኾነ ሓላፊ ናይ ጢልያን። እወ፣ ሕጂ ንሓደ ስቕ ኢሉ እምቡሕ እምቡሕ ዝብል ጥራይ ዝተኣከበ ሰብ፣ ሓላፍነት ዘይብሉ፣ ተሓታቲ ዘለዎ መሪሕነት ዘይብሉ ይኮነትን ዓለም ዲፕሎማሲ ትገብር ወይ ትጥምት። ምናልባት ከም መሰል ናይ ደቂ ሰባት እምቡሕ እምቡሕ እንጉይ እንጉይ ክትብል ከለኻ ክሰምዓካ ትኽእል እያ። ግን ንዓኻ ሰሚዓትካ ኸ ኣብ ልዕሊ መንግስቲ ትገብሮ ነገር ኣሎ ድዩ? የለን። ስለዚ ኩለን ዓለማት ምስ መንግስቲ ከምአን ሃገር ህዝቢ ዝመርሕ እየን እቲ ዲፕሎማሲ ዝኸዶ። ስለዚ እዞም መንእሰያት እቶም ኣዝዮም ኣዝዮም ክሕደት ታሪኽ ገይሮም ዘለዉ ደሓን ቀስ ኢልካ ክበርህ እዩ። እቶም ካልኦት ግን ናይ መወዳእታ ለወባይ መንእሰያት ምስ ዘይመጣፍእትኹም ኣይትጥፍኡ ክላበወኩም፣ ኣብ ዘይምልከተኩም ጉዳይ ኣይትእተዉ ክልተ፣ ሳልሳይ ከኣ ታሪኽኩምን ክብርታት ወለድኹምን ዓቅቡ። ዓድኹም ከኣ እተው ርኢኹም ምጹ። እንታይ እዩ ጸገም? ጽርግያ ድዩ ዘይተሃንጸ? ካብ ጽርግያ ንላዕሊ፣ ካብ ገዛ ንላዕሊ ኣእምሮ መንእሰያት ተሃኒጹ ኣሎ ሎሚ ብሃገራውነት። ወይ ደኣ ዘይትፈልጥዎ ኾንኩም እምበር። ነዚ ክሃንጹ እዮም ከኣ እዚ 13 ዓመት መንእሰይ እንዳምሃሩ ብኻድር እዮም መጺኦም። ሕጂ ግን ናበየናይ ገጽና ኢና ክንከይድ? ንጽቡቕ እንተሓሲብኩም ጽቡቕ፣ እቲ መንግስቲ እተው ኢልኩም ኣሎ። ንጽቡቕ እንተደይ ሓሲብኩም ከኣ ኣብዚ ጠፊእኹም ንበሩ። ክትጠፍኡ ግን ኣይደልየኩምን እየ። ከም ኣካል ናይቲ ቃልሲ ንገሊኹም ከም ኣቦኹም፣ ንገሊኹም ከኣ ከም ኣያኹም። እቲ ቃልስናሲ ንግዚኡ ሸለብ ገለብ ክንብል ኢና፣ ንግዚኡ ክንቆርር ኢና፣ ንግዚኡ ክንጠሚ ኢና፣ ክጸበና እዩ። ናይ መወዳእትኡ እንተ ደኣ ርኢናዮ ግን ራህዋ እዩ። ንዕኡ እንተ ደኣ ርኢኹም ከኣ ልክዕ ኣነ ከምቶም ተጋደልቲ ኣብ ኤርትራ ዘለዉ ከምኦም እዩ ተተሓሳስባይ፣ ዋላ ኣብቲ ባይታ ምስኦም ኣይሃሉ። ከምኦም እዩ ራእየይ ኣብ ልዕሊ ህዝቢ ኤርትራ፣ ዋላ ኣነ ኣብቲ ስራሕ ናይ ውትድርና ኣይሃሉ። እንታይ ደኣሉ ትራእይና? ንግዚኡ ሸለብ ገለብ ዝበለ መንእሰይ ዝላ ክሕደት ሃገር ንኸይገብር ክንምዕድ ንደሊ። ኪኒኡ እንተ ደኣ ዘሊሉ ኸኣ በታ ድዘለላ ጥራይ እዩ ዝነብር። ስለዚ እቲ መንግስቲ ዓድኹም እተው ኢሉ ኣሎ። ሃብቶም በርኔንቶ ኸኣ ኤርትራ ይኣቱኒ ዶ ብረት ሸይጢ እዩ ዶ ገለ ዝብለ ነይሮም ኣብርሽ። ዓድና ኸኣ ኣቲና ህዝብና ርኢናዮ መጺና። ከመይ እንታይ ይቕየድ ኣሎ ኸኣ ምስ ዝምልከቶም ኣካላት ተዘራሪብና። ስለዚ ሓደራኹም እቶም ካልኦት መንእሰያት እዞም ጠፊኦም ዘለዉ መጣፍእቲ ክትኮንዎም፣ መጣቕዕቲ ክትኮንዎም፣ መባዝሕቲ ክትኮንዎም፣ መተኣስርቲ ክትኮንዎም ጥራይ እዮም ድጉስጉስኹም ዘለዉ። ወረ ኣጋጣሚ ኣብርሃም ጽብቕቲ ርእስቲ ስለ በርኔንተ ከምኡ ከዓ በርኔንተ ሕጂ ኣብ ዒራዒሮ ከእትውዎ እዮም ኢሎም እሞ ከመይ ጸኒሕካ ዒራዒሮ? ከምኡ ይውረይ ነይሩ ብድሕሪኻ። መጀመርያ ኩሉ ግዜ ሓደ ነገር ክንርድኦ ዘለና የሕዋት፣ ጸለመ ኩሉ ግዜ ኣብ ልዕሊ ህዝቢ ኤርትራን መንግስቲ ኤርትራን ደመደ ኢልካ ክካየድ ዝጸንሐ እዩ። እዚ ካብቲ ውልቃዊ ጸለመ ወፅየ ማለት እዩ። ምክንያቱ ንዓይሲ ሓንቲ ጥይት ኣይኮነን ኣጥፊኤ ተኸሲሰ ደይፈልጥ፣ ሸውዓተ ብረት ሸይጡ ገለ ገለ ተባሂሉ ውረ ዝነበረ እዩ። ሕጂ ኩሉ ግዜ እቶም ከምኡ ዝብሉ ዝነበሩ ሰባት ዓንዲ ሕቆኦም መእታን ክስበሩ እየ ከይደ። በርኔንተ ከዓ እንታይ እዩ? መን እዩ ሃብቶም በርኔንተሲ? ጽቡቕ ገይሩ ምእታን ክርድኦም እዩ። ስለዚ ኣብቲ ኤርትራ ዝኣተኹሉ ካብ መጀመርያ ኣብታ ኤርፖርት ውርድ ዝበልኩላ መጀመርያ ኻ ድዩ ካልኣይካ ድዩ ተመላላሳይ ዲኻ ተባሂልካ ኢኻ ትሕተት። መጀመርያኻ ተኾይኑ ዌልካም፣ እንኳዕ ዓድኻ መጻኻ። ብድሕሪኡ እቲ ናይ መንግስቲ ካይዳ፣ እቲ ናይ መንግስቲ ራእይ፣ ኣብኡ ዘለዉ ንኣሽቱ መንእሰያት ካድራት ከምዝን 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 ኢና ሰጊርና፣ ከምዚ ኢና ተጻብኦ በዲህናዮ፣ ስለዚ እንኳዕ ዓድኹም መጻኹም፣ ካብ ሕጂ ንኔ ኸኣ ናታትኩም ናብ ዓዲ ምምላስ ነዛ ሃገር የማዕብላ እዩ፣ ንስኻትኩም ምምጻኹም ከኣ ጽቡቕ እዩ ጥራይ እዮም እቶም መንእሰያት ብኽብሪ እዮም ዝቕበሉኻ። ብድሕሪኡ ንስኻ ናብ ቤተሰብ ከኣ ኢኻ ትወጽእ፣ ምስ ቤተሰብ ከኣ ኢኻ ትራኸብ። ኣብቲ ዝጠዓመካ ግዜ ከኣ ሽዑ ነቲ ናይ 7 ዓመት ናይ መመላለሲ ወረቐት ንዕኡ ንኽትረክብ ከኣ ናብ ሃገራዊ ድሕነት፣ ናብ ክፍሊ ኢሚግሬሽን ኢኻ ትኸይድ ባዕልኻ። ዝጽውዓካ ዝድውለልካ የለን። ስለዚ ኣብቲ ካልኣይ ናብኡ ኣብ ዝኸድኩሉ ከኣ ኣብቲ ቤት ጽሕፈታት እቲ ንህዝቢ ዘሎ ኣኽብሮት፣ ኣብ ህዝቢ ዘለዎም ኣረኣእያ ሓደሽቲ መንእሰያት የርእየ። ኣነ ቀደም ዝፈልጦም ተጋደልቲ ንገድሊ በጃ ዝኾኑ፣ ኣብ ገድሊ ዕድሚኦም ዝሓለፈ፣ ኣክንዲ ክመሃሩ ህይወቶም በጅዮም ነዛ ሃገር እዚኣ ዘምጽኡ እየ ኣነ ኣብቲ ቤት ጽሕፈታት ዝፈልጦ ነይረ ቀደም። ሕጂ ግን ሓደሽቲ መንእሰያት ዝተማሃሩ፣ ብደረጃ ትምህርቶም ኣብቲ ቤት ጽሕፈታት ግቡእ ህዝባዊ ታሪኽ ኣንቢቦም ንህዝቢ ኤርትራ እንታይ ዘድልዮ፣ ነቲ ካብ ስደት ዝመጽእኸ ከመይ ዓይነት ምቅብባል ትገብረሉ እዮም ኣርእዮምና። ብኡ መንገዲ ኸኣ ኩሉ ነገርና ኣሳሊጥና። ኣብቲ ህንጸት ገለገለ ዝበሃል፣ እወ፣ ሕጂ እውን ክበርሃሎም እንዶ፣ ኤርትራ ኣይተሃነጸትን። ኣብ ኲናትን ኣብ ወረ ኲናትን እያ ነይራ። ኣብቲ ትሕተ ቅርጺ ጽርግያ ተፋሒቑ ዶ ጽርግያ የለን ዶ ዝብልዎ፣ እወ፣ ዳርጋ ሚእትን ገለን ዓመት ዝገበረ ካብ ጥልያን ጀሚሩ ዝተሃነጸ ጽርግያ ስጋብ ሕጂ ኣሎ። ግን መንግስቲ ኤርትራ ንትሕተ ቅርጺ ወይ ከዓ ከብለጭልጩ ዝኽእሉ ህንጻታት ኣይኮነን ጠሚቱ። ነቲ ወርቃዊ ታሪኽ ህዝቢ ኤርትራ ኮሊዖም ከድምቕዎ ዝኽእሉ ኣእምራዊ ህንጸት እዩ ጸኒሑ። ኣእምራዊ ህንጸት እዩ ኸኣ ንሓንቲ ሃገር ኣገዳሲ። እቲ ካልኣይ ኣብቲ ዓቕሚ ናይ ጸኒሑ። ኣእምራዊ ህንጸት እዩ ኸኣ ንሓንቲ ሃገር ኣገዳሲ። እቲ ካልኣይ ኣብቲ ዓቕሚ ናይ ምንዝዕ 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 ኣቢሉ ዓዱ ዘእተወ ሰራዊት እዩ። ዋላ ኣብ ገለ ባራት ምስ መንእሰያት ሃገራዊ ኣገልግሎት መንደላይ የዕልል፣ ይሰቲ፣ ይዘናጋዕ ነይረ። ተንክዮምና እምበር ኣይተንከናዮምን። ኣብ መሬትና መጺኦም ተኹስን ከባብያዊ ጸጥታን ሃዊኾምና ደኣ እምበር ንሕና ናብኦም ኣይኮንናን ከይድና ነይርና። ብድሕሪኡ ግን ጸላኢና ኣይኮነን ኣብ ትግራይ ኢሎም። ዋላ ኣብ ካልእ እንተ ደኣ ሃልዩ ሓይልናን ብቕዓትናን ሃገራዊ ተወፋይነትናንሲ ክነርእዮም ኢና ጥራይ እዮም ድምልሱልካ። ስለዚ ኣጆኹም ብኣና ከይትስከፉ፣ ንስኹም ከኣ እቶም ብደገ ዘለኹም ከኣ ኳዕ ደሓን መጻኹም ከኣ እብሉኻ ንሳቶም። እዚ እዩ እቲ ሃገራውነት ዝበሃል። ኣብዚ ዘሎ ግን ካብ ሃገራውነት ጠፊኡ ኣሎ። እዚ ብደገ ንሪኦ ዘለና ሎሚ ኣባትርን ደንጎላን ሒዙ ኣይኮነን ሃገር ክልውጥ፣ ንባዕሉ ይተለወጠን ንሪኦ ኣለና። ዋ፣ ኣብ ኤውሮጳ፣ ኣብ ጀርመን መጺኻ፣ ኣብ ሽወደን፣ ኣብ ኣሜሪካ መጺኻስ፣ እቲ ኣብ ዓድኻ ዝገደፍካዮ ደንጎላ ጌርካስ ክትበኣስ ኢልካ ምሕሳብ ንባዕሉ ናይ ስነ ኣእምሮ ለውጢ የድልየካ እዩ። እዚ እዩ እቲ ድንቁርና ሕጂ ናይዚኦም። ናይ ብሓቂ ኣብ ምዕቡል ዓዲ መጺና እሞ ምዕቡል ኣተሓሳስባ ክንሓስብ ኣለና እንተዝብሉ ነይሮም፣ ዋ፣ ንዕስከ ዝሓብተይ፣ እሂ፣ ብምንታይ ኢኺ ነዚ መንግስቲ ትድግፍዮ ዘለኺ? ንዓስከ ዝሓወይ፣ እሂ፣ ኣብ ምንታይ ኢኻ እስከ ብልጫኻ ነዚ መንግስቲ ኩን ነታ ሃገር ተኽብራን ትከናኸናን ዘለኻ ኢሎም ተዝሓቱ፣ ቁሩብ ኣብ ስነ ኣእምሮ ይኸዱ ኣለዉ፣ ኣብ ስነ ልቦና ይምዕብሉ ኣለዉ ምበልናዮም። ደይምዕብሉ ምዃኖም ግን ትማሊ ጤል ክጓስዩ ከለዉ፣ ትማሊ ኣድጊ ክጓስዩ ከለዉ በትሪ ገይሮም ሃርሙ፣ እምኒ ደርብዮም ጤል መልሱ ነይሮም። ሎሚ ኸኣ ርእይዎ፣ ኣብዚ መጺኦም እቲ ዘይምምዕባሎም እዩ። እዚ ኸኣ ኣብ ልብታት ህዝቢ ኤርትራ ኩሉ ተታሒዙ እዩ፣ ተሰኒዱ እዩ። ማንም ስድራ ቤት እያ ትዛረብ። እዞም ኣብ ደገ ዘለዉ ተጸሊሎም ኣለዉ። እዞም ኣብ ደገ ዘለዉ ናይ ብሓቂ ኣብ ዘይተደልየ ኣኹባዕ ዝላ ክሕደት ሃገር የርእዩ ኣለዉ። ሓደራኹም፣ እቶም ተመክሮ ዘለኩም መዓድዎም። እሳቶም ሕማቕ ገይሮም ኢልኩም ከኣ ደድሕሪኦም ሕማቕ ክትገብሩ ይትኺዱ። ገለ እንዳበለ እዩ እቲ ህዝቢ ዝምዕደካ። እምበር ደሓን ከምኡ ደዘራረብኮም ከኣ መዓት ሃገራዊ ኣገልግሎት፣ መንደላይ፣ ሓለፍቲ፣ ገለገለ መቓልስተይ ዝነበራ ተጋደልቲ ዝተጣየሳ፣ ገለገለ ስድራ ቤታት ዓበይቲ መራሕቲ ሃይማኖት ከዓ ብቪድዮ እንዳ ሰናዕኹ ምፅኤዮ፣ ኩሉ እንዳ ቀዳሕኹ እየ ምፅኤዮ። እዚኦም ከዓ ኩሎም ንሸገር ንጥመ ንዕረቕሲ ሃገር ሒዝካ እዩ ኩሉ ነገር እዮም ድብሉኻ። ዋላ እቲ መራሒ ሃይማኖት እዩ፣ ሃገር ሒዝካ እዩ። ስለዚ ሃገር ምስ ኣውሓስካ እዚ ጎዲልኒ፣ እዚ ክማልኣለይ ኣለዎ ዝበሃል። እዞም ናይ ሎሚ ንሪኦም ዘለና ግን ነቶም ንስለ ህዝቢ ኤርትራ በጃ ዝወደቑ ከራኽስዎም ንሰምዕ ኣለና። እዚኦም ደመደ ኢሎም ኮነ ኢሎም ንህዝቢ ኤርትራ ናብ ዘይተደልየ ጸልማት ክወስድዎ ተመዊሎም ዝሰርሑ ዘለዉ እዮም። እዚኦም እዮም ድብሉኻ። ኣብቲ ላዕለዋይ መሪሕነት ናይቲ መንግስቲ ገለገለ ካብቶም ሓለፍቲ ናይ ኢሚግሬሽን፣ ካብ ሓለፍቲ ናይ ኢሚግሬሽን እኳ ሓንቲ ዝለዓለት ሓላፊት እየ ዘራሪበ። ካብቶም ሃገራዊ ድሕነት ከዓ ሓደ ሽዱሽተ ሸውዓተ ኮኑ ሓለፍቲ ዘራሪበ። ይምጻእ በቃ። እወ፣ ጸጊምዎ፣ መሪርዎ፣ ናይ ምጽዋር ዓቕሙ ተጸንቂቑ ዶብ ሰጊሩ እዩ። ዶብ ምስጋሩ ገበን እዩ። ናይ ጣዕሳ ወረቐቱ መሊኡ ግን ዓዲ ይምጻእ፣ ዓዲ ይእቶ። እዛ ሃገር እዚኣ ብዜጋታት እያ ትምዕብል፣ ብዜጋታት እያ ኸኣ ትድሕን እዮም ድብሉኻ። እዚ እዩ ትተሓሳስቦም። ኣብዚ ዘላ ግን ኣበይ ዘላ ሃገር እያ ትብል ኢና ሰሚዕና። ስለዚ ኣበይ ዘላ ሃገር እያ እንድሕር ትብል ተኾንካ ብዛዕባ ኤርትራ ግደፎ፣ ትግራይ ጥራይ ምረጽ። ኣብቲ ውሽጣዊ መነባብሮ ሕብረተሰብና እወ ክብድ ዝበለ መነባብሮ ኣሎ። እቲ ሕብረተሰብና ዘለዎ ንዘይብሉ እዩ ድማቐል። እንደገና እቲ ዘይብሉ እውን ካብታ ዝረኸባ እዩ ነቲ ትሕተይ እዩ ዝብሎ ዘመቓርሖ። ብኸምኡ እዮም ዝኹሉ ጸገማት ሓሊፎም። ደስ ከኣ እብለካ፣ ትኾርዕ። ኣብቲ ትራንስፖርቴሽን እወ ጸገም ኣሎ። እቲ መንግስቲ ብሙሉአን ናይ ሃፍታማት ኣውቶቡስ ኹና፣ ሚኒባስ ኹና፣ ታክሲ ኹና ፈኒወን ነይሩ እዩ። ነቲ ህዝቢ ግቡእ ኣገልግሎት ንኽወሃብ። እመኑኒ፣ ንሓንቲ ሊትሮሲ ኣብ ኤርትራ 32 ናቕፋ እያ። ምስ ዶላር ኣብዚ ዘሎ እየ ከወዳድራ ወሪሐ። ኣብዚ ኸኣ ንሕና ንኸፍሎ ዘለና ካሊእ እዩ። ኣብ ኤርትራ 32 ናቕፋ እያ። ምስ ዶላር ኣብዚ ዘሎ እየ ከወዳድራ ወሪሐ። ኣብዚ ኸኣ ንሕና ንኸፍሎ ዘለና ካሊእ እዩ። ትካላት ዝኾነ ኣውቶቡስ ንዐአን 19 ቅርሺ ካብ ኣስመራ ንመንደፈራ ገይርዋ። 35 ቅርሺ ካብ ኣስመራ ንዓዲ ኳላ ብኣውቶቡስ ናይ መንግስቲ ገይርዋ። እዚኦም ናይ ውልቂ መካይን ዘለዎም ግን ብኣንጻሩ ዕጽፊ ናይቲ መንግስቲ ከኽፍሉ ጀሚሮም። ሶ እቲ ህዝቢ ባዕሉ ሽዑ፣ ኖ፣ ኖ፣ ንሕና ንመዝመዝቲ ዕድል ኣይንህብን ኢና፣ ዋላ ውዒልና ንሕደር፣ በዘን ናይ መንግስቲ ብአን ጌርና ኢና ንኸይድ ኣብ ምባል ወዲቑ እቲ ህዝቢ። ስለዚ ንኹለን ተን ናይ ሃፍታማት መካይን ኹና፣ ባስ ኹና፣ ኣውቶቡስ ጠጠው ኣቢልወን፣ ዓሺግወን። ምኽንያቱ እቲ ህዝቢ ምዝመዝ ኣሎ። እዞም ሰብ ታክሲ ቀረጽ ይኸፍሉ እዮም። ኩሉ ነገር ስለ ዝኸፍሉ፣ ካብ ኣስመራ ንመንደፈራ ኩንትራት እንድሕር ክትወስድ ኮንካ፣ 1000 ናቕፋ እያ። ኖርማል ኣብ ሓንቲ ታክሲ ኣርባዕተ ሰብ ኮንካ ምስ ቤተሰብካ ድዩ ምስ ኣዕሩኽትኻ እንድሕር ክትከይድ ትኾንካ ግን 150 ናቕፋ እያ። ሕጂ እቲ መንግስቲ ዝፈልጣ 100 እያ። እቶም ሰብ ታክሲ ግን 50 ብላዕሊ የኽፍሉኻ። ነዚኣ ኸኣ እቲ ህዝቢ ይዘራረበላ ነይሮም። ከምዚ ኸማና ካብ ደገ ድመጸ ኸኣ ዝያዳ ንኽሰልጦ ብኹንትራት ስለ ትጓየ፣ ናብ ገለ ቤተሰብካ ክትበጽሕ፣ ናብ ናትካ ቆጸራታት ንኽትበጽሕ ኸኣ 150 ከፊልካ ትኸይድ። ዕዳጋና ኣይተባላሽውዎ፣ መንግስቲ ተጽርፉ። እስኻትኩም ስለ ዘለኩም ሕጂ 150 ትኸፍሉ ኣለኹም። ብኡ ዝለመዱ ኸኣ ጽባሕ ንግሆ እስኻትኩም ምስ ከድኩም ነቲ ህዝቢ ክምዝምዝዎ እዮም። ሓደራኹም ምስ በሉና፣ ከም ሰበይ ኣነ ሽዑ በቃ 100 ምኽፋል ጀሚረ። 150 ንብሉኒ ኣይከይድን እየ። ብ100 ግን ክኸይድ እየ፣ እታ መንግስቲ ዝፈልጣ። ብኣኣ ኸኣ ግብሪ ታክሲ ክትከፍል ኢኻ ይብሎም ነይረ። ሓንቲ ጸገም ጥራይ እንታይ ርእያ፣ እቲ ህዝብናስ ቁሩብ ድኽም ዝበለ ኮይኑ ረኺበዮ። ኣብ ምንታይ እቲ ድኽመቱ? ኣብ ባስ ዳርጋ ንገለ ገጠራት ክኸይድ ከለኹ፣ ምስ ህዝቢ ተሰቒለ ካሜራይ እንዳቐዳሕኹ እየ ድኸይድ ነይረ። ብገዛእ ገንዘባ እሞ ኸኣ ገንዘባ ጫሕ ኣቢላ ከፊላ ተሳፊራ ክትከይድ እናደለየትሲ፣ "በጃኻ ዝወደይ፣ በጃኻ ተማልኣኒ" ትብል። ካልኣይ እቶም ሰብ መካይን ከዓ ስሱዓት እዮም። እንድሕር 18 ሰብ ትፅዕን ተልያሲ 26 ሰብ፣ 27 ሰብ እዮም ኣጨቃጭቆም ዝፅዕንዋ። ኣብዚኣ ከዓ ተዛሪበ እዮም። በቃ ተጠሊአ። ኖ፣ ከምኡ ዓይነት ኣየድልን እዩ። ኣነ ካብ ደገ እየ መፅየ ኢለ እዮም። ግን ህዝብናስ ንምንታይ እዩ ጫሕ ጭርባሕ ኣቢሉ ገንዘቡ እንዳኸፈለ ስለምንታይ እዩ በጃኻ ዝብል ኮሪዑ መንበሩ ሒዙ ዘይከይድ? ካልኣይ ናይ ክልተ ሰብ ከላ ተጨቃጨቅ፣ ሳልሳይ ወስኽ ይብሉኻ። ኖ፣ ኣነ ከፊለላ ምስ ካልኣይ ጥራይ እየ ዝኸይድ። ካብዚኣ ንላዕሊ ሳልሳይ ሰብ ኣይውስኽን እየ። እንተ ደኣ ወስኽ ተልካኒ ግን ኣነ ትራፊክ ክነግር እየ ድብሎም ነይረ። ብኸምዚ ከዓ ዋላቶም ንሰብ መካይን እውን ይርድኡኻ። ከምኡ እንድሕር ኢልካዮም ይርድኡኻ። እንተ ደኣ ሕራይ ኢልካ ጥራይ ንኽሰልጠካ ተጨቃጨቅካ ትኸይድ ተሊኻ ግን ከም መባግዒ ፅዒኖም እዮም ዝወስዱኻ። ስለዚ ኣብቲ ሕጊ ምኽባር ኣብቲ እንታይ ይመሰልካ፣ ክብረትካ እንታይ እዩ ቁሩብ ጉድል ኢልዎ እቲ ህዝብና። ብኸምኡ መንገዲ ከዓ ኣብተን ዝገሸለን ነበርኩ ንገጠራት፣ ገለገለ እንዳተዛረብኩ ከይደ፣ ጥሪ እውን ኮይኑ መርዓታት ኣትየ፣ ኣብ መርዓታት ከዓ ትጭውነት፣ እቲ ባህሊ፣ እቲ ሽቦ ለጌ ሽቦ እንዳበሉ ክኣትዉ ከለዉ፣ ኣብቲ ዳስ እቲ ዝግበር ሽልማት ናይ መርዓ፣ እቲ ዝግበር ገዝሚ፣ እቲ ዝቕረበልካ ድቋ፣ ጽራይ፣ ገለገለ፣ ዋዕ፣ ኣስተማቒርናዮ፣ ደስ ኢልና። ገለገለ ናይ መርዓታት ከዓ ቪድዮ ኣብ ዝተወሰነ ቦታታት ቀዲሐዮ ማለት እዩ። ስለዚ ህንፀት ናይ ዓዲ ኣእምራዊ ህንፀት ወዲ ሰብ ምስ ማዕበለ እዩ። ስለዚ እቲ ኣእምራዊ ህንፀት ኣብ መንእሰያት ተኻይዱ ርኢና ኣለና። እቲ ኣብ ባይታ ንሪኦ ህንፀት ከዓ ዝፈረሰ ገዛውቲ ኢዶ፣ ዘይተለመፀ ኢዶ፣ ዘይተመሓየሸ ኢዶ ዝብልዎ፣ ሕጂ ምስ ተመሓየሸ ኸ እንታይ እዮም ክብሉ? ኣነ ከምኡ ኢሎም ምንቃፎም ኣይቅየመሎምን እየ ኣሕዋት። ከምኡ ምባሎም ዋላ እቲ መንግስቲ ዋላ እቲ ላዕለዋይ ኣካል ኣይቅየመሎምን። ብኡ ኣምሲልካ ካልእ ፖለቲካ ክትሰርሕ ምድላይ ግን የጠምት ምዃኑ ተማሂርናዮ መፂና። ኣብቶም መንእሰያት ትምህርቲ ካድር ዝመሃሩ ዘለዉ ንታሪኽ ከመይ ገይሮም ኮሊዖም ሰኒዶም ኣብ ቅድሚ ህዝቢ ኣብ ኣዳራሽ ከንጎድጉድዎ ከለዉ ኣነ ንባዕለይ እዛ ሃገር እንኳዕ ከምዚ ወለደት፣ እንኳዕ እባ ተቃለስናላ ኣብ ምባል በፂሐ። ኣብቲ ናይ ትምህርቲ ካድር መንእሰያት ከዓ ክምረቑ ከለዉ እውን ተሳቲፈ። ኣብኡ እውን ገለገለ ቪድዮታት ቀዲሐ ኣልዒለ፣ ኤርትራዊ እየ ምባልን ኤርትራዊ ሃገራዊ እየ ምባልን ግን ዝያዳ እዚ መንእሰይ እዚ ክንፅረሉ ኣለዎ። ገለ ዕድል ተዋሂብኒ ናይ 10 ገለ ደቂቕ፣ ብኡ መንገዲ ከዓ ንእሽተይ ምስቶም ተምሃሮ እውን ሓሳብ ንሓሳብ ሸር ገይረ። ስለዚ መንግስቲ ክትቃወም ትኽእል ኢኻ። ክትቃወም ከለኻ ግን ህዝባዊ ስነ ልቦና ምውናን። መንግስቲ ክትቃወም ትኽእል ኢኻ። ክትቃወም ከለኻ ግን ብዘይ ሓሶት፣ ብዘይ ምግናን፣ ብዘይ ሸፈጥ ንህዝቢ ከተለዓዕል ኢልካ ደመደ ኢልካ ደይኮነስ ብልክዕ ብልክዕ ኣብዝን ኣብዝን ጌጋ ኣሎ፣ ኣብዝን ኣብዝን እዚ ጎዲሉ ኣሎ፣ እዚ በዚ ክትካእ ኣለዎ፣ እዚ ከዓ ክእረም ኣለዎ ጥራይ ክትብል ኣለካ። ከምኡ ከዓ እተዛረብናዮ ኣብ ገለገለ ቦታታት ነይሩ፣ ዝሓተተና የለን። ስለዚ ክቡራት ኣሕዋት፣ እታ ሃገር እንድዒ ኣነ ኩሉ ግዜ መመሰሊ እንድየ ዝገብራ እዛ ጎረቤትና ትግራይ። ንትግራይ ኢደይ ክህብ ከለኹ ሲ ዝመረተ ዚንጎ ብኒዶ ናይ ጸባ ታኒካ ተለቓቒቡ ዝተሸፈነ መረባዕ እየ ድፈልጣ ነይረ። ግን ብግቡእ እቲ ኤርትራዊ ናብ ኢትዮጵያ ደውሕዞ ዝነበረ ዶላር ምስቲ ናይ ስደተኛ ረፊጂ ደሚሮም ካብ UNHCR ዝቕበልዎ ዝነበሩ ትግራይ ኣብ ሓፂር ግዜ ሃኒፆማ። እዎ ትግራይ ደኣ ተሃኒፃ እወ ፖላሶ ንፖላሶ ኮይና። ግን ኣእምሮ ኣይተሃነፀን ተጋሩ። ኣእምሮኦም ተድህነፅ ነይሩ እዚ ዝመፀ ዳሕረዋይ ኩናት ክስዕብዎ ይግብኦምን ነይሩ። እንድሕር ከተማ ሃኒፅካ እኮ ማዕቢልካ ኣለኻ ማለት እኮ እዩ። እንድሕር ከተማ ተሃንፅን ፅርግያታት ተግፍሕ እንድሕር ኮንካ ኣተሓሳስባኻ ገፊሕ ኣሎ ማለት እዩ። ግን እቲ ከተማ ደኣ ኣሎም ሃኒፆም እምበር እቲ ስነ ኣእምሮ ናይ ተጋሩ ኣይተሃነፀን። ስለ ዘይተሃነፀ እዮም ከዓ ትማሊ ማእለያ ዘይብሉ ጠበንጃታት እንዳዋጣወጡ ንሰማይ ቶግ ተረግ እንዳበሉ እያበሎ እያበሎ ንኤርትራ ገጾም ዝግዕሩ ነይሮም። ስለዚ ደረጃ ፖለቲካዊ ንቕሓቶም ዝደኸመ እዩ። ኤርትራዊ ኣተሓሳስባ ግን ስነ ኣእምራዊ ተሃኒጹ ኣሎ። እቲ ስነ ኣእምራዊ ተሃነጸ ከዓ ሕጂ ንዕቤት ህንጸት ሃገር ክኸይድ ከሎ ምንም ክገትኦ ክዓግቶ ዝኽእል ነገር የለን እሞ ተንኪዩ። ክቡራት ኣሕዋት፣ ጽን ኢላ ክሰምዓኩም እየ።